ሰላም ጥዕና ሃበለይ። ኣብ ኩሉ ኩርናዓት ዓለም ኮይንኩም መደባት መረብ ኒውስ ኣብ ምክትታል እትርከቡ ፍትዋት ተኸታተልቲ፣ እሞ እምበኣርከስ ነዚ ሰዓት እዚ ዘዋደድናዮም ሓደሽቲ ሓበሬታታት ሒዝናልኩም መጺና ኣሎና። ንምክትታልኩም ንዕድም። ሎማዓንቲ ኣብ ከተማታት ደብረ ታቦርን ካልኦት ከባብታትን ኣምሓራ ናይ ድሮንን ኣየርን ደብዳብ ብጻዕቂ እናተኻየደ ከም ዝወዓለን፣ ሰራዊት ኢትዮጵያ ድማ ፍርቁ ሞት፣ ፍርቁ ቁሱል፣ ፍርቁ ድማ እግረ የውፅን ክሃድም ከም ዝወዓለን እዩ እናተነገረ ውዒሉ ዘሎ። ብዛዕባ እዚ ነገር እዚ ገለ ክብለኩም እየ። ከምኡ ድማ ኣብ ከባብታት ጎንደርን ጎጃምን ብዝተላዕለ ሓያል ኲናት ኣብ መንጎ ሰራዊት ኢትዮጵያን ፋኖን ማለት እዩ፣ ኣብቲ ከባቢ ብዙሓት ዓይነት ወረዳታት ብፋኖ ቁፅፅር ኢድ ኣትየን ከም ዘለዋን፣ ከምኡ ድማ ደቡብን ሰሜንን ጋይንት ዝበሃል ቦታታት ሓራ ከም ዝወፀን፣ ኣብቲ ከባቢ ዝነበረ ሰራዊት ኢትዮጵያ ድማ ብበዝሒ ክሃድም ተራእዩ ኣሎ። ከምኡ ድማ ናይ ምዉታት ቁሱላት ሬሳታት ቪድዮ እናወፀ እዩ ዝርከብ። ኣብ ሰዓት እዚ ኣብ ዩቱብ ስለ ዘይፀዓን ስለ ዘይፍቀድ ክንፅዕኖ ኣይከኣልናን፣ ግን ኣብ ካልእ ማሕበራዊ ሚድያ ክተግንይዎ ትኽእሉ ኢኹም ክቡራት ተኸታተልቲ። ብዛዕባ እዚ እውን ገለ ክብለኩም እየ። ክንቅፅል ከለና ከዓ 55 ሰባት ዝሓዘት ሓንቲ ዓባይ ነፋሪት ተሓምሺሻ፣ ኣብኡ ድማ ፍልይ ዝበለ ተጓንፎ ኣጋጢሙ ኣሎ። ንሱ እውን ክነብራህርሆ ኢና። ኣብ ምዕራብ ትግራይ ናይ ኣሰላልፋ ህዝቢ ይቕየር ከም ዘሎን፣ ከምኡ ድማ እቲ ኣሰፋፍራ ናይቲ ህዝቢ ብሓይሊ ተስፋሕፋሕቲ ኣምሓሩ ይቕየር ከም ዘሎን፣ ብዙሓት ዓይነት መረዳእታታት ድማ የጥፍኡን የዛብዑን ከም ዘለውን እዩ እናተነገረ ዝርከብ። ብዛዕባ እዚ እውን ሓደ ነገር ክብለኩም እየ። ኣብ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ድማ እቲ ህዝብና ክሰምዖ ዘለዎ ብኩሉ ኣንፈታት፣ ብኣርባዕተ ኣንፈታት ማለት እውን ብጸለምቲ፣ ብቆቦ፣ ብዓፋር፣ ብግንባር ቡሬ ወይ ከዓ ዓሰብን በዝሒ ዘለዎ ሰራዊት ኢትዮጵያ ምስ ሙሉእ ኣፅዋራቱ ብሰዓት እዚ ይንቀሳቐስ ከም ዘሎን ሙሉእ ምድላዋት ይገብር ከም ዘሎን ኣብ ተጠንቀቕ ከም ዝቖመን እዩ እናተነገረ ዝርከብ። ብዛዕባ እዚ እውን ገለ ክንብል ኢና። ክቡራት ተኸታተልቲ፣ ሕዚ ናብቲ ናይ መጀመርያ ምድላውና ክሓልፈኩም ከለኹ፣ እቲ ናይ መጀመርያ ክንሪኦ ዝሓሰብናዮ ኣብ ከባብታት ደብረ ታቦርን ካልኦት ከባብታት ኣምሓራን ከምኡውን ንፋስ መውጫን ደቡብን ሰሜንን ናይ ጎንደርን ናይ ጎጃምን ከባብታት ብጣዕሚ ጻዕቂ ዘለዎ ኲናት እዩ እናተኻየደ ዝርከብ ኣብዚ ሰዓት እዚ። ንዕኡ ስዒቡ ድማ ሎማዓንቲ ኣብ ከተማታት ደብረ ታቦርን ካልኦት ከባብታት ኣምሓራን ናይ ድሮንን ኣየርን ደብዳባት ብበዝሒ እናተኻየደ ከም ዝወዓለን፣ ሰራዊት ኢትዮጵያ ድማ ካብ ብዙሓት ከባብታት ኣምሓራ ተሳዒሮምን ተደሲቖምን ፍርቆም ቁሱላት ፍርቆም ድማ ምሩኻትን ምዉታትን ገይሮሞም ኣለዉ፣ እቶም ፋኖ ማለት እዩ። እቶም ዝተረፉ ድማ እግሪ ኣውፅኒ ክሃድሙ ከለዉ ዘርኢ ብዙሕ ዓይነት ቪድዮታት እናተወፀ እዩ ዝርከብ። እዞም መከላከያ እዚኣቶም ተገዲዶም ብትእዛዝ ኣብይ ኣሕመድ ኣብቲ ከባብታት ክዋግኡ ዝተገደዱ እዮም። እቲኦም ፍርቆም ናይ ውግእ ዓቕሚ እውን የብሎምን፣ ናይ ውግእ ልምዲ የብሎምን፣ ቆልዑት እዮም፣ ተሓፊሶም ዝመፁ እዮም ካብ ብዙሕ ከባብታት። ብብዙሕ ከባብታት ድማ ሕዚ እውን እቲ ደባይ ዝፃወት ዘሎ፣ እቲ ናይ ቆረፃ ክእለት እውን ኣማዕቢሉ ዘሎ ፋኖ ሕዚ ብዝተኻእለ መጠን እናደምሰሶም እዩ ዝርከብ እዞም ዕሱባት ፀላእቲ እዚኣቶም። ከምኡ ድማ እቲ ብቲ ግዜያዊ ኩነታት ሕዚ ናብ ትግራይ ክተምም ተገይሩ ዘሎ እቲ ሰራዊት ናይ ኢትዮጵያ ካብ ማእኸል ሃገር ኣኪብካ ናብ ትግራይ ናይ ምውፃእ ስራሕትታት እናተገበረ ዝርከብ። ንዕኡ እዩ ድማ ኣብ ከባብታት ኣምሓራን ኣብ ከባብታት ኦሮሞን ብጣዕሚ ስፍሕ ዝበለ መጥቃዕትታት እናተፈፀመሉ ዝርከብ። እቲ ሓይሊ ናብ ሙሉእ ሰሜን፣ ናብ ኤርትራን ናብ ትግራይን ክመፅእ ስለ ዝተገበረ ብዙሕ ዓይነት ሽንፈታት እውን እናበፅሖ እዩ ዝርከብ። በዚ መሰረት ከዓ ኣብ ኣምሓራ ዝወፅእ ዘሎ ብጣዕሚ ዝዝግንን ቪድዮታት፣ ብጣዕሚ ዝዝግንን ፎቶታት እዩ እናተረእየ ዝርከብ። እዚ ኣብዚ ክነርእዮ ስለ ዘይፍቀደና ክነርእየኩም ኣይንኽእልን ክቡራት ተኸታተልቲ። እንተኾነ ግን ንምፍጣርካ ዘፅላእ ዓይነት ቪድዮታትን ፎቶታትን እዩ። መከላከያ ተወዲኦም እዮም፣ ምንም ዝተረፎም ነገር የለን። ኣብዚ ብጣዕሚ ዘሕዝን፣ ሰብ ምዃንካ ጥራይ የሕዝነካ። ቢያንስ ሓደ ሰብ እኮ ሞይቱ ክትሪኦ ከለኻ ትንፋስ ሒዙ የሕዝነካ እዩ። እሞ ከዓ እዚኣቶም ዝፈልጥዎ ተኣምራዊ ዘይብሎም ኣብ ናይ ኦሮሞ ብልፅግና ፖለቲካ ኣትዮም ዝተጠጠቑ ስለ ዝኾኑ ብጣዕሚ የሕዝነካ። እሞ ሕዚ እውን ኣብ ከባብታት ጎንደርን ጎጃምን ብዝተላዕለ ሓያል ኲናት ኣብ መንጎ ፋኖን ሰራዊት ኢትዮጵያን ዘሎ ሓያል ኲናት ደማዊ ዝኾነ ውግእ እናተኻየደ እዩ ዝርከብ። እቲ ሰራዊት ፋኖ ድማ ሕዚ እውን ሓራ እናውፀ እዩ ዝርከብ። ብዙሓት ከባብታት ዓወት እናቐንዑ እዩ ዝርከብ። ክቡራት ተኸታተልቲ፣ ብዙሓት ከባብታት ናይ ጎንደርን ናይ ጎጃምን ከምኡ ድማ ናይ ወሎን ድማ ሓራ ይወፃ ምህላወን እዩ እቲ ኣብቲ ከባቢ ዘሎ ምንጭና ዝሓበረና። ሰራዊት ኢትዮጵያ ኣብዚ ሰዓት እዚ ብብዙሕ ከባብታት እናተበታተነን እናተደምሰሰን ከምኡ ድማ እቲ ዝተረፈ ድማ እግሪ የውፅኒ ክሃድም ከሎን እቶም ውቃዕትን ቁሱላትን ገዲፍዎም ክሃድም ከሎ እዩ ብዙሕ ግዜ ዝረአ ዘሎ። እቲ ዝበፅሐና ዘሎ ሓበሬታታት፣ ፎቶታትን ቪድዮታትን እውን ንሱ ዘመላኽት እዩ። ክቡራት ተኸታተልቲ፣ እቶም ኣንጠብጢብዎም ዝኸደ ብዙሓት ቁስለኛታት ድማ ሕዚ እውን እቲ ህዝባዊ ሓይሊ ዝበሃል ናይ ኣምሓራ ንእሽተይ ግዜያዊ ሓገዝ የካይደሎም ከም ዘሎን ሓደ ቀዋሚ ዝኾነ ናይ ሕክምና ማእኸል ስለ ዘይብሉ ድማ ክሕክሞም ስለ ዘይኽእል ናብቲ ናይ ኣምሓራ ህዝቢ ገዲፍዎም ይኸይድ ከም ዘሎን ናብ ሕክምና ክወስድዎም ይነግሮም ከም ዘሎን እዩ እናተነገረ ዝርከብ። በዚ ቀፂሉ ከዓ መከላከያ ኢትዮጵያ ሕዚ እውን ብብዙሕ ከባብታት እናፈርጠጠ እናጎየየ እናንሰሓበ እዩ ዝርከብ። ክቡራት ተኸታተልቲ፣ ኣብዚ ሰዓት እዚ ናይ መከላከያ ትኹረቱ ኣብ ኤርትራን ኣብ ትግራይን እዩ ተፀሚዱ ዝርከብ። እቲ መብዛሕትኡ እቲ መካናይዝድ ዝበሃል ጦራቱ ከምኡ ድማ እቲ ዓበይቲ ናይ BM ሓዊሱ ከበድቲ ብረታት ዘለዎ ናብ ኤርትራን ናብ ትግራይን ስለ ዘፀግዖ ሕዚ እቲ ኣብ ማእኸል ሃገር ዘሎ ዓቕሙ ተመናሚኑ ብፋኖን ብኦነግን ኣብ ኦሮምያን ኣብ ኣምሓራን እናተደሰቐ እዩ ዝርከብ። ክቡራት ተኸታተልቲ፣ ብዝገርም ብጣዕሚ ብዝሕዝን ኩነታት እውን እቶም ሰራዊት ንሳቶም እናተበታተኑ እዮም ዝርከቡ። ክንቅፅል ከለና ከዓ 55 ሰባት ዝሓዘት ሓንቲ ነፋሪት ተሓምሺሻ ኣብኡ ድማ ፍልይ ዝበለ ተጓንፎ ኣጋጢሙ ኣሎ። መቸም ናይ ፈጣሪ ረድኤት ክዓርፈካ ከሎ ብዙሕ ተኣምራታት ኢኻ ትርኢ። ብዙሕ ሕማቕ ነገራት ዋላ ይከሰቱ ኣብ ህይወትካ፣ ንስኻ ግን ዋላ ሓንቲ ዋላ ሓንቲ ይኹን ሓደጋ ከይበፅሐካ ክትድሕን ትኽእል ኢኻ። እዚ ዝኸውን ዘሎ ግን ፈጣሪ ናይ እግዚኣብሔር ፅላል ክዓርፈካ ከሎ እዩ። ክቡራት ተኸታተልቲ፣ እዞም 55 ሰባት ዋላ ሓደ ከይተጎድአ ዋላ ሓደ ምንም ከይኮነ ብህይወት ወፂኦም ኣለዉ። መቸም ካብ ነፋሪት ወዲቕካ ሓንቲ ነፋሪት ተኸስኪሳ ተባሂላ ኣብኡ ዝነበሩ ሰባት ናይ ምውፃእ ዕድሎም ብጣዕሚ ዝፀበበ እዩ። እንተኾነ ግን ናይዛ ነፋሪት እዚኣ ግን ሕዚ እውን ብናይ ፍቓድ ኣምላኽ ኮይኑ እቶም 55 ኣብኣ ዝነበሩ ሙሉኣት ተሳፈርቲ ምንም ከይተጎድኡ ምንም ከይኮኑ እዮም ተሪፎም ዘለዉ። ክቡራት ተኸታተልቲ፣ እዚ ብጣዕሚ ተመስገን ዘብል ነገር እዩ። ክንቅፅል ከለና ከዓ ኣብ ምዕራብ ትግራይ ናይ ኣሰፋፍራ ህዝቢ ብሓይሊ ይቕይር ከም ዘሎን ንፁሃት ተጋሩ ይቕተሉ ከም ዘለውን እናተገለፀ ይርከብ። እዚ ሓደገኛ ምንቅስቃስ ድማ ሕዚ እውን እቶም ወረርቲ ሓይልታት ብዕቱብ ይሰርሕሉ ምህላዎምን ክሳብ ሎሚ ድማ ምንም ዓይነት ኣወንታዊ ምንቅስቃሳት ከም ዘይብሉን እዩ ዝግለፅ ዘሎ። እዚ ክብለኩም ከለኹ ኣብ ኤርትራ፣ ኣብ ትግራይ፣ ኣብ ሑመራ ማለት እዩ፣ ኣብ ሙሉእ ከባብታት ናይ ሰሜን ናይ ምዕራብ ትግራይ ብግዚኡ ዝወፅእ ዘሎ ናይ ግፍዒ መጠን እዚ ኢልካ ዝዝርዘር ኣይኮነን፣ ዝንገር ኣይኮነን። እቲ ኣብኡ ዝነበረ ህዝቢና ኣፅኒቶሞ እዮም። እቲ ሓደ ሓደ ተሪፉ ዝነበረ፣ ካብ ብሱል ጥረ ተሪፉ ዝነበረ፣ ርእሱ ኣድኒኑ ዝነብር ዝነበረ ህዝብና እውን ሕዚ እውን በብሓደ እናውፁ ይቐትልዎን ይርሽንዎን ከም ዘለዉ እውን፣ ከምኡ ድማ እቲ ናይ ዴሞግራፊ፣ እቲ ናይ ኣሰፋፍራ ህዝቢ ስርዓት ድማ ብሓይሊ ይቕየር ከም ዘሎን እቲ ከባብታት እውን ንኣብነት ካብ ማይ ፀብሪ ናብ ማይ ጠብሪ፣ ካልኦት ከባብታት እውን ከምኡ እናበሉ ይቕይርዎ ከም ዘለዉ፣ ከም ፀለምቲ ዝነበረ ጠለምቲ እናበሉ ይቕይርዎ ከም ዘለዉን ብዙሓት ከባብታት ድማ ይቕየርን ናይ ዴሞግራፊ ኣሰፋፍራ ድማ ብሓይሊ ይቕይርዎን የዛብዕዎን ከም ዘለዉ እዩ እናተነገረ ዝርከብ። እዚ ከይኣኽሎም ድማ እቲ ናይ ጀኖሳይድ ወይ ከዓ እቲ ናይ ጃምላ መቃብር ቅድሚ ሕዚ ዝጨፍጨፍዎም ተጋሩ ንኸይርከብ ኢሎም እቲ ናይ መረዳእታ ምጥፋእ ስራሕትታት ሕዚ እውን ብዝተበረታትዐ ኩነታት እዩ ቀፂሉ ዝርከብ። ኣብቲ ከባቢ ሕዚ እውን ውጥረት ከም ዘሎን ወያነ ክትመፀና እያ ዝብል ድማ ብዙሓት ዓይነት መረዳእታት ናይ ምጥፋእ ስነ ስርዓታት እዩ ዝካየድ ዘሎ። ክቡራት ተኸታተልቲ፣ እዚ ነገር እዚ ሕዚ እውን ብእዋኑ መግለፂ፣ ብእዋኑ ዝኾነ መፍትሒ ክዓርፎ ተዘይክኢሉ ሕዚ እውን እቲ ዝተረፈ ሓደ ሓደ ህዝብና ኣብ ብጣዕሚ ከቢድ ዝበሃል ሓደጋ ናብ ውጥረትን ከም ዘሎ እዩ። እቶም ኣብኡ ዝነበሩ ወረርቲ ሓይልታት ድማ ናብ ጎንደርን ባህር ዳርን ይሃድሙ ከም ዘለውን እቲ ኣብ ሑመራ ዝዘረፍዎ ናይ ትግራዋይ ንብረትን ናይ ትግራይ ህዝቢ ትግራይ ንብረትን ሃፍትን ዝኾነ ድማ የጓዓዕዝዎ ከም ዘለውን እዩ እናተነገረ ዝርከብ። እቲ ኣብ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ከዓ እቲ ሰራዊት ናይ ኢትዮጵያ ዝበሃልን ናይ ተከዘ ዘብዒ ዝበሃልን ብኣንፈት ፀለምቲ ብጣዕሚ ብዝበዝሐ ኩነታት ምስ ሙሉእ መሳርሕታቱን ዕጥቁን ኣብቲ ከባቢ ኣሰፍሲፉ ናብ ትግራይ ክመፅእ ተዘጋጅዩ ኣብ ተዳሎ ከም ዘሎን እዩ እናተነገረ ዝርከብ። ብኩሉ ኣንፈታት ትግራይን ብኩሉ ኣንፈታት ናብ ኤርትራ ዘቕንዐን እዩ ዘሎ ኣብዚ ሰዓት እዚ እቲ ናይ ተጠንቀቕ ተዳሎ ዝብል መልእኽቲ ማለት እዩ። ክቡራት ተኸታተልቲ፣ እሞ ነዚ ነገር እዚ ድማ ሕብረተሰብናን መሪሕነትናን ናይ ትግራይን ናይ ኤርትራን ክፈልጥዎን ነዚ ነገር እዚ ድማ ህዝብና ተዘጋጅዩ ክፀንሕ ከም ዘለዎን ስለ ግዴታ ስለ ዝኾነ ኩላትና ሼር ላይክ እናገበርና ናብ ህዝብና ክበፅሕ ንግበሮ። እዚ ሓበሬታ እዚ ሓበሬታ ኣይነዓቕን። ሓንቲ ክንዲ ፍረ ጣፍ ትኸውን ሓበሬታ ናብ ዓብዪ ዓወት እያ ተብፅሐካ። እሞ ሕዚ እውን ክቡራት ተኸታተልቲ እቲ ዝመፀና ዘሎ ናይ ወራር ስርዓት ገና ከሎ ክንቅልበሶ እንድሕር ኮይና ሙሉእ ሓበሬታ እንድሕር ሃሊና እዩ። ሕዚ እውን እዚ ናብ ህዝብና ክበፅሕ ሼር ንግበሮ ክብለኩም ይደሊ ክቡራት ተኸታተልቲ። እንተ ኣነ ግን ሎማዓንቲ ዝነበረኒ ምድላው ኣብዚ ዛዚመ ኣለኹ። ሰላም።